ደቂ ዓበይቲ፣ ገና ብናሓበን እፎይ ኢልና ተይዕረፍናሲ ካሊእ ሓዘን ንለ መፂና። ራእይ ደቂ ዓበይቲ፣ ብጣዕሚ ልሕዝን ብጣዕሚ ማለት እዩ። ሰላም ደቂ ዓበይቲ፣ ኣነ ሎማዓንቲ ፕሮግራምና ኣብ መቐለ ብጣዕሚ ሓደ መሕዘን ዝኾነ ፍጻመ ተፈጺሙ እኒኦ። 19 ዓመታ ዝኾነት ቆልዓ ተቐቲላ ተገናና። እዚ ብሓደ ኮነ ንርኢ ክኾን እዩ። ምሳና ጽንሑ። ሰላም ጥዕና ለይ ደቂ ዓበይቲ መደብና ታልኦጂ ተኸታተልቲ። ኣመን ኢኹም ደሕና ዲኹም? ኣነ እግዚኣብሔር ይመስገን ደሕና እየ። ንስኻትኩም ደሕና ከም ትኾኑ ተስፋ ይገብር። ናይ ሎማዓንቲ ፕሮግራምና ሓንቲ ልሞተት ቆልዓ እኒኣ። ብዛዕባ እዚኣ ብሓደ ኮና ንርኢ ክኾን እዩ። ምሳይ ጽንሑ። እዛ ፎቶ ትሪእዋ ኣለኹም ቆልዓ ሓበን የማነ እያ ትበሃል። ጓል 19 ዓመት እያ። ብጣዕሚ ልሕዝን ኩነታት። እዛ ፎቶ ትሪእዋ ኣለኹም እንታይ እዩ ድብሎ ጽሑፍ? ዘሕዝን ዜና። ብጣዕሚ እዩ ዘሕዝን። ሎም ኣብ ከተማ መቐለ ኣደ ሓንዳ መዕረፊ ኣጋይሽ ምስ ፍቕረኛ ኣብ ዝነበረትሉ ኣልጋ ኣብ ኣፍ ልባ ተወጊኣ ተቐቲላ ተረኺባ። ንዝኣመነትካ ዘፍቀረትካ ጓል ኣንስተይቲ ከመይ ኢልካ ትቐትላ? ብጣዕሚ ዘሕዝን። መንግስቲ ሰማይ ተዋሪስካ ኢሉ። እዎ፣ ብዙሕ መረጋገጺ የለይ። ዝበዝሕ ሰብ ፍቕረኛ እዩ ድብሎ። ገሊኡ ኢለ እርግጠኛ ይኮንናይ እዮም ንብለው። ነገር ግን እቲ ብዙሕ ሰብ ለደምድሞ ኣሎ። ምስኡ ብዙሕ ግንኙነት ኣብ ነበራ፣ ጽቡቕ ዝኾነ ጥንክር ለለ ግንኙነት ኣብ ነበሮም እዩ ዝግለጹ ኣለና። ብጋራ ኣፍ ልባ ተወጊኣ እያ ሞይታ። ሓበን የማነ ብጣዕሚ ጎበዝ፣ ጠንካራ፣ ጻዕራም ሰራሕተኛ እያ ነይራ። ናይ ሜክኣፕ ኣርቲስት በዓል ሞያ እያ ነይራ። ብጣዕሚ ዝገርም ደቂ ዓበይቲ። ቅድሚ 2 ወርሒ ከባቢ ሄቨን ቢዩቲ ሳሎን ዝብል ኣብ ቀዳማይ ወያነ ድንኳን ከፊታ ነይራ። ኣብ ሜክኣፕ ድንኳን ማለት እዩ። ኣብኡ ድማ ደቂ ዓበይቲ ኣብ ትግራይ ተሰሪሑ ኣብ ኣዲስ ኣበባ ኣብ ኢትዮጵያ ዝረአ ዝዝርጋሕ ነበረ ተኸታታሊ ፊልም ሰርቭ ዝብል ድማ ናይ ሜክኣፕ ኣርቲስት ኮይና ትሰርሕ ኣብ ነበረት እዩ። ብዛዕባ ናይ ልፈቱ ሰባት ናገለጹ ልግነዩ። ሃም ለልኹኹም ደቂ ዓበይቲ፣ ምዙ ምስኣ ዝነበረ ወዲ ጥንክር ለለ ግንኙነት ሃም ነበሮም እዩ ዝፍለጥ። ነገር ግን ፍቕረኛ ድዩ ፍቕረኛ ዝተረጋገጸ ነገር የለይ። ብዙሕ ሰብ ፍቕረኛ እናበለ እዩ ዘዋግዕ ኣሎ። ካብኡ ግን ተቐቲላ ተገንያ፣ ሽዒቱ ወለዳ ስኢኖማ ብጣዕሚ እዮም ተሻቒሎም ነይሮም። ካብኡ ግን ብልሕዝን ኩነታት ጓሎም ሞይታ እዮም ከግንይዋ ክኢሎም እኒኦና። ሓበን የማነ ገና ጎያለ ጥገብ ገና ጓል 19 ዓመት እያ። ብጣዕሚ ህንደይ ተስፋ ህንደይ ራእይ ዝነበራ ቆልዓ እያ። ብጣዕሚ ልሕዝን ኩነታት ብካራ ተወጊኣ ሞይታ እኒኣ። ኣነ ጓላት ይነግረክን እየ። ትሕዝኦ ትቐርቦ ወዲ እናመረጽኽን ጀስት ሓደ ወዲ ስለ ዝቐረበኪ፣ ስለ ለዋግዐኪ፣ ስጦታ ስለ ዝገዝአልኽሲ ምስኡስ ናብ ፍቕሪ ግንኙነት ኣይትጀምሪ። ብጣዕሚ ልሕዝን። ብቻ ገና፣ ገና ማለት እዩ። ገና ወርሒ ተይገበረሲ ኣብ ውቕሮ ልተገበረስ ኣብ መቐለ ተገይሩኒ። ና ኣጓላት ደቂ ኣንስትዮ ሞትስ ኣብ መቃ ሃምጻ ጽምቕታ እዩ ኮይኑ እኒኦ። ብጣዕሚ ልሕዝን ደቂ ዓበይቲ፣ ብጣዕሚ ልሕዝን ማለት እዩ። ስነ ስርዓት ቀብራ ድማ ኣብ ኣድሓ፣ ሰፈር ኣድሓ ዳ ኪዳነ ምሕረት ቤተክርስትያን እያ ትቕበር ክኢላ እኒኣ። ዝተቐብረትሉ ድማ ብዕለት 20 እዩ። ዝተገነ ድሕሪ 2 መዓልቲ ኢና። ደቂ ዓበይቲ ልገርመኩም ዝቐቲልዋ ዝበሃል ሰብ ድማ፣ ሽቃዕ ሕዚ ተጠርጣሪ የተገነየ እኒኦ፣ ተሰዊሩ እኒኦ። እዛ ቪድዮ እዚኣ ሽቃዕ ሰርሐላ ሓድሽ ነገር ታሊ ድማ፣ እናተኸታተልኩ ክቐርበልኩም ይኾን እዩ። ደቂ ዓበይቲ ኣብዚ ክተስተውዕልዎ ዝግባእ ነገር ሓደ ነገር እኒኦ። እዚ እንታይ እዩ? ኣብ ከተማ ዓድዋ ሓፍትና ህፃን ማህሌት ብትፈልጦ ሰብ እያ ተቐቲላ። ከምኡ ድማ ኣብ ከተማ ውቕሮ ዝተገበረ ቅትለት ብበዓል ገዝኣ፣ ብፍቕረኛኣ፣ ብበዓል ሓዳራ፣ ተመሪዓቶ እዩ ክቐትላ ክኢሉ እኒኦ። እዛ ሰብ እዚኣ ድማ ሓፍትና ሓበን ድማ ብኣፍቃሪኣ ወይ ብትፈልጦ ብቐረባ ሰብ እያ ተቐቲላ እኒኣ። እና ኣጓላት ኣነ ሕዚ ለደጊመ ክነግረክ፣ ፍቕረኛ ትገብሮ ሰብሲ ኣስተውዒልኻ። በተለይ ናብ መጀመርያ ህይወቱ እንታይ እዩ ዝሰርሕ ነይሩ፣ እንታይ እዩ ነይሩ፣ ከመይ እዩ ነይሩ ጠይቓ። ዝበዝሕ ሰብ፣ ቅድሚ ሕዚ ህይወታ ጠይቕካያ ዶ? ቅድሚ ሕዚ ህይወቱ ክጠይቕክዮ ዶ ትብላ ተለኻ፣ ኣነ እታ ገድሽኒ ሕሉፍ ህይወቱ እውን ሕዚ እየ ልገብር ዝብለካ ሰብ እኒኦ። ፈለጥኩ፣ ፈለጥኩ ግን ማለት እዩ። ግዴታ እዩ። ንሓደ ሰብ ንሕሉፍ ህይወቱ ምፍላጥ ግዴታ፣ ግዴታ፣ ግዴታ እዩ። እና ኣዋልድ ኣሕዋተይ፣ ኣነ ይነግረክን ኣለኹ ሕዚ። ሓደ ወዲ ትሕዛ ተለኽን፣ ትቐርቦ ተለኽን፣ ቅድሚ ሁኔታ፣ ቅድሚ ሕዚ እንታይ ዓይነት ሰብ ነይሩ ኣጻርያ። ዘው ኢልኽን ሓደ ፍቕረኛ ኣይትግበሮ። ዘው ኢልኽን ፍቕሪ ኣይትጀምራ። ማንነቱ ኣጻሪኽን ፍለጣ መጀመርያ። በይዛኽን፣ በይዛኽን። ናይ ምንባር ትርጉም ይረዳእኽን። ህይወት እንታይ ምዃኑ ኣይተረደእክን እሽካ ሕዚ። በይዛኽን። ፍቕሪ ማለት ስጦታ ምብሃሃብ ይኾነ፣ ቴክስት ምግባር ይኾነ፣ ስለ ተጋኒኺ ከንፈር ከንፈር ስለ ተሰዓምኺ ይኾነ። ተረዲእኪ? ብሓደ ኣቲኺ ዴት ስለ ዝገበርኺ፣ ኣልጋ ተኻሪኺ ስለ ዝሓደርኺ ይኾነ ፍቕሪ ማለት። በይዛኽን። ናይ ምንባር እዩ፣ ናብ ፍቕሪ ትርጉሙ ይረዳእና ኣሕዋተይ፣ ኣጓላት ኣሕዋተይ። በይዛኽን። እና ደቂ ዓበይቲ ሃም ረኣኹሞ እዩ። እዛ ሓፍትና እዚኣ ብልትኣምኖ ሰብ እያ ተቐቲላ እኒኣ እና ኣብ ትግራይ ሞት ብጣዕሚ ቀሊል እዩ ኮይኑ እኒኦ። ብጣዕሚ ቀሊል ማለት እዩ። ብጣዕሚ እና ኣሕዋተይ ኣጓላት ብጣዕሚ ጥንቅቕ፣ ጥንቅቕ፣ ጥንቅቕ በላልና ኢኽን። በይዛኽን፣ በይዛኽን፣ በይዛኽን። ደቂ ዓበይቲ፣ ለሓበን ሓፍትና፣ ሓበን የማነ፣ መንግስተ ሰማይ ተዋርሳ፣ እግዚኣብሔር ኣምላኽ ፈጣሪ ብየማና ኢዱ ይቀበላ። ንቤተሰብ ሓበን የማነ ድማ ጽንዓት ይሃብኹም። እግዚኣብሔር ኣምላኽ ባዕሉ መጽናንዒ መንፈስ ይልኣኸልኩም። ብቻ እንድዒ እቲ ዘመን ብጣዕሚ መፍርሒ እኒኣ ኣጓላት ኣሕዋትና እና ጥንቅቕ በላ ኢኽን። ከምኡ ድማ ደቂ ዓበይቲ፣ ላፍቱ ካልኣይ ፕሮግራምና ንኣቲ ኣለና። ኣብ ካናዳ ሓደ ብጣዕሚ መሕዘኒ ጉዳይ ተፈጺሙ ነይሩ። እዚ እንታይ እዩ? ሓንቲ እኖ ኣብ ቅድሚ ክልተ ደቃ ተቐቲላ እኒኣ። እዚ ቀታሊ እዛ ፎቶ ትሪእዎ ኣለኹም እዩ። ካብኡ ድማ ቀዛ ኣበል ቀተለ እንታይ እዩ ገይሩ? ኣብ ፌስቡክ ከይዱ ከም ትሪእዎ ኣለኹም ተፈጸመ ኢሉ እዩ ፖስት ገይሩ። ብጣዕሚ ብዙሓት እናተነጋገሩሉ እዮም ነይሮም። እቲ ጉዳይ ከመይ እዩ? እዚ ወዲ እዚ ኣፍቃሪት ነይራቶ። እታ ኣፍቃሪቱ ንዛ መዋቲት ሓፍታ እያ። እዛ ፎቶ ትሪእዋ ኣለኹም ብርኽቲ ብርሃን እያ ትበሃል። 36 ዓመታ፣ እኖ ኣርባዕተ ቆልዑት እያ እና እዚ ቀታሊ ድማ ፍስሃ ተኽለ ይበሃል። ወዲ 36 ዓመት እዩ። እቲ ጉዳይ ከምዚ እዩ። ፍቕረኛ ነይራቶ ልፍስሃ ተኽለ፣ ብርኽቲ ብርሃነ ሓፍታ እያ። ካብ ምስ ሰብኣያ ምስ ወዲ እዚ ትበኣስ እሞ ለሓፍታ ላ ብርኽቲ ትኸድ። እዚ ቀታሊ ድማ ኣብ ፓርክ እያ ነይራ ብርኽቲ ኣብ ልሞተትሉ ቅድሚ ሞታ። ኣብ ፓርክ ምስ ደቃ፣ ምስ ክልተ ደቃ እናጫወታት ነይራ። ክልተ ደቃ ድማ ኣብ ትምህርቲ እዮም ነይሮም። ኣርባዕተ ቆልዑት እያ ወሊዳ ነይራ ከም ዝበልኩኹም። ካብኡ እዚ ፍስሃ ሓውና ዝበሃል መፅዩ። እዚ ፍስሃ ተኽለ ዝተባህለ ብርኽቲ ኣብ ቅድሚ ክልተ ደቃ እዩ ክቐትላ ክኢሉ እኒኦ። ምኽንያት ድማ እንታይ እዩ ኢሉ፣ ንፍቕረኛይሲ ኣብ ገዛኺ ኣዕቑኺያ፣ ንፍቕረኛይ ኣብ ገዛኺ ገይርኽያ ብል ተልካሻ ምኽንያት እዩ ኣብ ቅድሚ ክልተ ደቃ እዩ ክቐትላ ክኢሉ እኒኦ። እንግዲህ ኢማጂን ደቂ ዓበይቲ፣ ደቃ ሃመይ ዓይነት ኣተዓባብያ እዮም ክዓብዩ፣ እንታይ ዓይነት ትራውማ ክህልዎም ኢልኩም ትሓስቡ? ማለት ወዲ ብረኣዩ ቁፅሪ፣ ሰብ ብረኣዩ ቁፅሪ እንታይ ዓይነት ድንጋፀ ክህልዎም፣ እንታይ ዓይነት ስንባደ ክሕዞም ይኽእል ኢልኩም ትሓስቡ? እንግዲህ ኢማጂን ሕዚ ንኣብነት ሓንቲ ጥያቄ ክነግረኩም። ሓደ ሰብ ሓንቲ ዓርኩ ወይ ሓፍቱ እኒኣቶ። ሕዚ ሓፍትኻ እኒኣ ንበሉ። ኣብዚ ሓፍትኻ እዚኣ ተቐይመካ እያ፣ እንታይ ኢኻ ትገብራ? መቸም ብጣዕሚ ተናዳትካ፣ ብጣዕሚ ሕማቕ ነገር ተገይራትካስ፣ መቸም ካራ ገይርካ ኣይትቐትላ ሓቀይ። ዝኾነ ተናዳኻ ወይ ትፀርፋ ኢኻ ወይ ፅፍዒት ኢኻ ትወቕዓ። እናስ ንምንታይ ንሓፍትኻ ሃምዚ ገይርካ እንድሕር ፀፊዕኻያስ፣ ንምንታይ እማ እኖ ካልኦት ዝኾነት ሰበይቲ ንምንታይ ማለት ብጭካነ ትቐትላ? ማለት ንምንታይ? ማለት እኖኻ ጓል እያ፣ ሰበይትኻ ጓል እያ፣ ጓል ትወልድ ኢኻ። ማለት ንምንታይ? እሽካብ እንዲ ዝኣክል ኣእምሮና ማለት ዝዒጉ እዩ እኒኦ። ጀስት ናብ ሸይጣን ንገደድና ሸይጣውንቲ ኢና ኸይድና እኒና ንሕና ደቂ ዓበይቲ። ኣብ ቅድሚ ክልተ ደቃ ብጣዕሚ ይኸብድ። ኣይኮነ ክትቐትላሲ ክትወዓኳስ ብጣዕሚ ይኸብድ። ሓንቲ ናብ ቅድሚ ደቃ ትወዓ ተለኻስ እዞም ቆልዑስ ስነ ልቦናኦም ብጣዕሚ እዩ ዝጉዳእ። ናይ ደቂ ዓበይቲ ብጣዕሚ ዘሕዝን። ፍቕረኛይ ናብ ገዛኺ ተቐቢለ ክብል ተልካሻ ምኽንያት እዩ ኣብ ቅድሚ ክልተ ደቃ ቀትላ ክኢሉ እኒኦ። ካብኡ ድማ ዝገርመኩም ነገር ዝቐተላ ድሕሪ ዝተወሰነ ደቃይቕ ናብ ፌስቡክ ከይዱ ከም ትሪእዎ ኣለኹም ኣብዚ ዳን ኢሉ እዩ ብእንግሊዝኛ፣ ብትግርኛ ድማ ተፈጸመ ኢሉ ፖስት ገይሩ ጽሒፉ። እዚ ተኸሲሱ እዩ እኒኦ። ተጠርጣሪ እዚ ፍስሃ ተኽለ ኣብ ካናዳ እዩ ተታሒዙ እዩ ዝግነና። ብቻ ሓድሽ ነገር እንተሃለ ብዛዕባ እዚኦም ሰማዕ ክገብረኩም ምኾን እዩ። እዘን ክልተን ኣሕዋትና እዚኣተን መንግስተ ሰማይ ተዋርሰን፣ ፈጣሪ ብየማናይ ይቀበለልና፣ ንቤተሰቦም ድማ ጽንዓት ይሃቦም ክብል። ደቂ ዓበይቲ ገና ብናሓበን እፎይ ኢልና ተይዕረፍናሲ ካሊእ ሓዘን ንለ መፂና ርኣዩ ደቂ ዓበይቲ። ብጣዕሚ ዘሕዝን፣ ብጣዕሚ ማለት እዩ። እዛ ፎቶ ትሪእዋ ኣለኹም ብጣዕሚ ዘሕዝን። ሳምራዊት በራኺ እያ ትበሃል። ሳምራዊት በራኺ ተስፋይ ትበሃል። ኣብ ከባቢ ዓዲግራት ትነብር ጓል 19 ዓመት እያ። ኣብ ስራሕ ውዒላ ናብ ገዝኣ እናኸደት ምሸት ከባቢ 1 ሰዓት ሓደ መንእሰይ ባጃጅ ተኸታቲሉ ኣብ ጥቓ ገዝኣ ዝርከብ ዑና ገዛ ብኣሰቃቂ ኩነታት ጾታዊ ዓመፅ ይፍጽመላ፣ ይደፍራ ማለት እዩ። በዚ ሞራላ ዝተሃስየ እዛ ህፃን ዘጋጠማ ነገር ንቤተሰባ መልእኽቲ ጽሒፋ ኣብ ጥቓኣ ኣብ ዝርከብ ቃላይ ብምኻድ ጥሒላ ህይወታ ሓሊፉ። ፍትሒ ህዝቢ ኣካል ክሳብ ዘይረኸበ ኣብ ሕድሕድ ጓል ኣንስተይቲ ትግራይ ክበጽሕ እዩ፣ ይበጽሕ እውን ኣሎ። ርኣዩ ደቂ ዓበይቲ እንግዲህ ብና ሓበን እፎይ ተይልና ለለ ካሊእ ስቓይ መፂና እኒኦ። ናሲ እንታይ እዩ መንግስቲ እንታይ ሽካብ ዝኾነ ኢሉ ይፅበ ኣሎ? ማለት እንታይ እዩ ሽካብ ዝግበር? ማለት ኣብ ትግራይ ዘለዋ ጓላት ሽካብ ዝውድኣ ድዩ? ሞይተን ሽካብ ዝውድኣ ድዩ? ሽካብ ዝሞታልና ድዩ ይፅበ ኣሎ መንግስቲ? ኧረ ፍትሒ ደቂ ኣንስትዮ፣ ፍትሒ ንዚ ህዝቢ። ሰብስክራይብ ምግባር ከይርስዕ ደቂ ዓበይቲ። ብቐፃሊ ቪድዮ ሽካብ ንገናኝ።